ኣርእስተ ዜና። ናይ ሕዚ ወለዶ ካብ ታሪክ ቀዳሞት ሓርበኛታት ጽንዓት መስዋእትን ትምህርቲ ብምውሳድ ኣብ ዝኾነ ኩነታት ብሄራዊ ረብሓን ክብርን ሃገሩ ከቐድም ከም ዘለዎ ተገሊጹ። ቀዳማይ ሚኒስትር ኣብይ ኣሕመድ መበል 85 በዓል ሓርበኛታት ኣመልኪቶም ናይ እንኳዕ ኣብፀሐኩም መልእኽቲ ኣመሓላሊፎም። ካብ ወጻኢ፣ ሩስያ ብምኽንያት ስዕረት ናዚ ካልኣይ ኲናት ዓለም ናይ ክልተ መዓልታት ኣዋጅ ደው ምባል ተኹሲ ኣውፂኣ። ዕለተ ሰሉስ 27 ሚያዝያ 2018 ዓመተ ምህረት ምሽት ሰዓት 1 ኣኺሉ ናባኹም ዝተዳለወ ማኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ? ከመይ ተምስዩ? ክቡራት ተመልከትቲ፣ ምስ ዜናታት ጌታቸው ኣለሙ ሓቢረኩም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ እንኳዕ ንመበል 85 መዓልቲ ሓርበኛታት ኣብጽሓኩም ክንብል ንፈቱ። ሓጸርቲ ዜናታት ክንጅምር። ቀዳማይ ሚኒስትር ኣብይ ኣሕመድ መበል 85 በዓል ሓርበኛታት ኣመልኪቶም ናይ እንኳዕ ኣብጽሐኩም መልእኽቲ ኣመሓላሊፎም። ሙሉእ ትሕዝቶ መልእኽቲ እቶም ቀዳማይ ሚኒስትር ከም ዝስዕብ ክቐርብ እዩ። እንኳዕ ንመበል 85 በዓል ጀጋኑ ሓርበኛታት ኣብጽሐኩም። ሚያዝያ 27 ጀጋኑ ሓርበኛታት ኢትዮጵያውያን ንወራሪ ፋሽስታዊ ስዒሮም ሉዓላውነት ኢትዮጵያ ሙሉእ ብሙሉእ ዘኽበሩላ በዓል እያ። ሓርበኝነት ማለት ንሃገር ዝተኸፈለ ዋጋ ካብ ዓርሰ ፍትወት ዘይብሉን ነፃ መስዋእቲ እዩ። ዕላምኡ ኣብ ሃገርን ህዝብን ጥራሕ ዘማእኸለ እዩ። ናይ ውልቀ ሰብ ወይ ናይ ጉጅለ ብዝተፈለየ ነገር የብሉን። ንሃገር ካብ ዝርከብ ነፃነትን ሉዓላውነትን ክብርን ካብ ዘበርክት ዜጋ ጥራሕ። ሓርበኛታት ኣዴታትናን ኣቦታትናን ንሃገርን ህዝብን ክብሉ ኣንጻር ፋሽስታውያን ተቓሊሶም። ውልቃዊ ረብሓ ንምርካብ ባንዳነት ካብ ሃገራውነት ንላዕሊ ኣገዳሲ እዩ ነይሩ። ንሳቶም ግን ኣይገበርዎን። ኣብቲ ቃልሲ ሓርበኝነት ምስ ሰለስተ ጸላእቲ እዩ ተኻይዱ። ውልቀ ረብሓ ካብ ባንዳን ከምኡ እውን ወራሪ ፋሽስታዊ። ሓርበኝነት ማለት ንሃገር ክብል ናይ ገዛእ ርእስኻ ረብሓ ምሕዳግ እዩ። ሓርበኝነት ውልቃዊ ክብርን ውልቃዊ ስልጣንን ውልቃዊ ረብሓን ምስዋእ እዩ። ነዚ ንምቕባል ኣብ ቅድሚ ጸላኢ ንነብስኻ ምብዳህ እዩ የድሊ። ባንዳታት ማለት ንነብሶም ክስዕሩ ዘይከኣሉ እዮም። ውልቃዊ ረብሓን ክብርን ክስዕሩ ስለ ዘይክእሉ ክብርን ረብሓን ሃገሮም ይሸጡ። ባንዳነት ማለት ንውልቃዊ ረብሓ ሃገር ብምሻጥ ዝኸድንዎ ናይ ውርደት ካባ እዩ። ሓርበኛታት ኣንጻር ባንዳታት ተቓሊሶም። በቲ ሓደ ወገን ባንዳታት ሃገርካ ሸይጥካ ከማና ንነብስኻ ተቐመጠላ ይብሉ። ይቕሬታ ተጠቐመላ ይብሉ። ብኻልእ ወገን ድማ መገዲ መሪሖም ንወረርቲ ናብኦም የምፁ። እሱ እውን ኣይዕወትን እንትብሎም ብናይ ሓሶት ወረ ንህዝቢ የታልልዎ። ሎሚ ሰለስቲኦም ጸላእቲ ኣለዉ። መልክዖምን ስሞምን ጥራይ እዮም ተቐይሮም። ብኣንጻሩ ኣብ ኩሉ ዓውዲ ዝተዋፈሩ ኢትዮጵያውያን ሓርበኛታት ኣለዉ። ኢትዮጵያ ክትብልጽግ ብሄራዊ ሓርበኛታት የድልያ። ንውልቀ ረብሓ ባንዳነትን ወረርትን እምቢ ዝብል ሓርበኝነት፣ ሓርበኛነት ኢንዱስትሪ፣ ሓርበኛነት ሕርሻ፣ ሓርበኛነት ጸጥታ፣ ሓርበኛነት ፖለቲካ፣ ሓርበኛነት ንግዲ፣ ሓርበኛነት ዲፕሎማስያውያን፣ ሓርበኛታት ሃገራዊ ግልጋሎት፣ ሓርበኛታት ሕክምና፣ ሓርበኛታት ትምህርቲ ወዘተ የድልዩና እዮም። ብሄራዊ ሓርበኛነት ማለት ነዞም ሰለስተ ጸላእቲ ምቅላስን ምስዓርን ማለት እዩ። እዚ ሎሚ ኣብ ኢትዮጵያ ንርእዮ ዘለና ለውጥን ዕቤትን ዝተረኽበሉ ምኽንያት ኣብ ነብሲ ወከፍ ከባቢ ብሄራዊ ሓርበኛታት ብምህላዎም እዩ። ብሄራዊ ሓርበኛታት ንሰለስቲኦም ጸላእቲ ይስዕሩ እኳ እንተሃለዉ ክሳብ ሕዚ ግን ሙሉእ ዓወት ኣይረኸቡን። 27 ሚያዝያ ዝእወጅ ዓወት ንኢትዮጵያ ኣብ ኣፍሪቃ ምልክት ብልጽግና ክኸውን እዩ። ኢትዮጵያ ሓንቲ ካብተን ሓያላት ሃገራት ዓለም ክትኾን እያ። ኩሎም ኢትዮጵያውያን ሓርበኛታት ንኢትዮጵያ ዝፈትዉ ነቲ ዓወት ጋህዲ ንምግባር ክትለዓሉ በዚ ኣጋጣሚ ጻውዒቶ ይቐርብ። ኢትዮጵያ ብጻዕሪ ደቃ ተሓፊራን ተኸቢራን ንዘለኣለም ትንበር። ፈጣሪ ንኢትዮጵያን ህዝባን ይባርኽ። 27 ሚያዝያ 2018 ዓመተ ምህረት። ምክትል ቀዳማይ ሚኒስትር ተመስገን ጥሩነህ ንመበል 85 በዓል ሓርበኛታት ናይ እንኳዕ ኣብፀሐኩም መልእኽቲ ኣመሓላሊፎም። ሙሉእ ትሕዝቶ መልእኽቲ እቶም ምክትል ቀዳማይ ሚኒስትር ከም ዝስዕብ ክቐርብ እዩ። እንኳዕ ንመበል 85 በዓል ዓወት ሓርበኛታት ኣብጽሓኩም። ኢትዮጵያ ንዘመናት ተኸቢራን ተሓፊራን ዝጸንሐት ክወርዋ ዝፈተኑ ስዒራ ናይ ዓወት ክብረ ወሰን ዘለዋ ሃገር እያ። እዚ ዝኾነሉ ምኽንያት ድማ ንዝኾነ ነገር ናጽነቶም ኣብ ዋጋ ዕዳጋ ዘየእተዉ ምእንቲ ክብሪ ሃገሮም ህይወቶም ዘሰውኡ ጀጋኑ ደቂ ስለ ዘለውዋ እዩ። ቅድሚ 85 ዓመት ጥንታውያን ጀጋኑ ሓርበኛታት ን5 ዓመት ኣብ ጫካ ንሉዓላውነት ኢትዮጵያ ተቓሊሶም ደሞም ኣፍሲሶም ህይወቶም ሰዊኦም ሃገር ኣጽኒዖም እዮም። ሎሚ እነተንፍሶ ዘለና ኣየር ሓርነት ውጽኢት ጽንዓት ናይቶም ዓበይቲ ቀዳሞት ጀጋኑ እዩ። ሓርበኛታት ናይ ውሽጥን ግዳማውን ጸላእቲ ብምስዓር ታሪኽ ሰሪሖም እዮም። ንሕና እውን ደቂ ኣቦታትና ስለ ዝኾንና እቲ ዓወት ክንደግሞ ኢና። ሎሚ ትርጉም ሓርበኛነት ብዙሕ ዘፈር ኣለዎ እዩ። ነዚ እውን ሓርበኛነት ብስራሕ ምጉባዝ፣ ብፍልጠት ምምራሕ፣ ታሪኽ ድኽነት ንምቕያር ቆሪጽካ ምብጋስ፣ ናይ ጽባሕ ዝሐሸት ኢትዮጵያ ብርሃጽና ምህናጽ እዩ። እዚ ወለዶ ታሪኽ ኣያታቱ ምድናቕ ጥራሕ ዘይኮነስ ናይ ባዕሉ ሓዱሽ ታሪኽ ክሰርሕ ትጽቢት ይግበረሉ። ሕዚ ኣብ ልዕሊ ድኽነትን ድሕረትን ወፊርና ኣለና። ብሓርበኝነት ስራሕ እውን ዓወት እናመዝገብና ኢና ንርከብ። ብምዃኑ ኣብ ዘፈር ፖለቲካ፣ ቁጠባ፣ ማሕበራውን ዲፕሎማስያውን ዓወታት እንዳቐጸልና ብዝተደመረ ዓቕሚ ኢትዮጵያ ናብ ጫፍ ብራኸ ዘውፅእዋ ሓርበኛታት እዚ እዋን ክንኸውን ኢና። ጀጋኑ ሓርበኛታት ኢትዮጵያ ምእንቲ ሃገር ሓድነትን ናጽነትን ዝኸፈልኩሞ ክባር ዋጋ ንዘለኣለም ነመስግነኩም። ክብሪ ንጀጋኑ ሓርበኛታትና። ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ናይ ሎሚ ሓርበኝነት ሃገር ካብ ድኽነት ድሕረትን ተጸባይነት ምንጋፍ እዩ ክብላ ገሊጸን። እተን ከንቲባ ብምኽንያት መበል 85 መዓልቲ ሓርበኛታት ናይ እንኳዕ ኣብፀሐኩም መልእኽቲ ኣመሓላሊፈን። ኣቦታትናን ኣዴታትናን ከይፈርሑ ህይወቶም ብምሃብ ሎሚ ብነጻነት ኣብ ቅድሚ ህዝብታት ብኹርዓት ኢትዮጵያ ኢልና እንጽውዓ ሉዓላዊት ሃገር ዓቂቦም ኣጽኒሖሙልና እዮም። ናይ ቀደም ሓርበኛነት ሃገር ካብ ወረርቲ ምድሓን ከም ዝነበረ ብምሕባር ናይ ሎሚ ሓርበኝነት ካብ ድኽነትን ድሕረትን ወፅዓን ምንጋፍ እዩ ክብላ እተን ከንቲባ ገሊጸን። ኮሚሽን ሃገራዊ ዘተ ኢትዮጵያ ምስ ሓበራዊ ኮሚቴ ቴክኒካል ቤት ምኽሪ ትካል ሲቪል ማሕበረሰብ ኢትዮጵያ ዘትዩ። ኣብቲ ዘተ ግደ ትካላት ሲቪል ማሕበረሰብ እቲ ጉባኤ ንምጥንኻር ዘኽእል ሃገር ለኸ መውሃቢ ግንዛበ ዕላዊ ኮይኑ፣ ቅድሚ ሃገራዊ ጉባኤ ክካየድ ዘለዎ ንጥፈታት ምዕባይ ንቕሓት ዝሕብር ትልሚ ቀሪቡ። ኣብቲ ዘተ ኣካቢ ሓፈሻዊ ቴክኒካል ኮሚቴ ኮሚሽነር መላኩ ወልደማርያም፣ ቤት ምኽሪ ትካላት ሲቪል ማሕበራት ኢትዮጵያ ምስቲ ኮሚሽን ከም መዳርግቲ ኣካል ዘይኮነስ ከም ሰብ ዋና ንምስራሕ ንዝገብርዎ ተወፋይነት ኣመስጊኖም። ቅድሚ ሕዚ ንዘርኣይዎ ሓፈሻዊ ሃገራዊ ተወፋይነትን ሓላፍነትን ንምዕዋት ዋና ጉባኤ ኣጠናኺሮም ከም ዝቕጽሉ ጸዊዖም። ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ጥበብ ሃገር ትሃንጽ፣ ሃገር ጠቢባን ተኽብር ኢለን። እተን ከንቲባ ማሕበራዊ ሚድያ ገጽ ኣብ ዘመሓላለፍኦ መልእኽቲ፣ በዓል ውዕለታ ሃገር ዝኾኑ ብጥበብ ሞያኦም ንሃገሮም ኢትዮጵያ ዘበርከትዎ ግደ ኣብ ከተማና ኣዲስ ኣበባ መዘከርቲ ሓወልቲ ተነቢሩሎም ኢለን። ኣብ መልእኽተን ድማ ጥበብ ሃገር ትሃንጽ፣ ሃገር ድማ ጠቢባን ተኽብር ኢለን። ኣብ ዞባ ቄለም ወለጋ ኣብ ዝሓለፉ ዓመታት ብዝተሰርሑ ስራሕቲ ምክልኻል ከባቢን ልምዓት ተፋሰስን ዝድነቕ ውፅኢት ከም ዝተመዝገበ ተገሊጹ። ተቐማጦ ወረዳ ዳሌ ሰዲ ዞባ ቄለም ወለጋ ኣብ ዝሓለፉ 3 ዓመታት ኣብ ስራሕቲ ምክልኻል ከባቢን ልምዓት ተፋሰስን ብትግሃት ብምስታፍ ሃገርና ንጸገማት ለውጢ ኣየር ንምክልኻል ትገብሮ ዘላ ጻዕሪ ንሕግዝ ኣለና ኢሎም። እቶም ተቐማጦ ብተወሳኺ ኣብቲ ወረዳ ዝተሰርሑ ስራሕቲ ውፅኢት ከም ዘምፅኡ ብምግላጽ፣ ቄለም ወለጋ ሓዊሱ ኣብ ዝተፈላለዩ ከባብታት ኢትዮጵያ ብዝተሰርሐ ስራሕ ምክልኻል ከባቢ ኢትዮጵያ ንዓለም ለኸ ዋዕላ ለውጢ ኣየር ኮፕ 32 ንክተተኣናግድ ብምምራጻ ዝተሰምዖም ሓገዝ ገሊጾም። ምክትል ኣመሓዳሪ ወረዳ ዳሌ ሰዲን ሓላፊ ቤት ጽሕፈት ሕርሻን መሬትን ኣይተ ኣድማሱ ኣበራ ኣብቲ ወረዳ ኣብ ልዕሊ 12,000 ሄክታር መሬት ልምዓት ተፋሰስ ከም ዝተሰርሐ ብምግላጽ፣ እዚ ድማ ኣብ ሃገራዊ ደረጃ ንዝስራሕ ዘሎ ስራሕቲ ምክልኻል ከባቢ ዓብዪ ኣስተዋጽኦ ከም ዘለዎ ተዛሪቦም። ሓላፊ ቤት ጽሕፈት ሕርሻ ዞባ ቄለም ወለጋ ኣይተ ሙለታ ዋቅጅራ ብወገኖም፣ ስራሕቲ ምክልኻል ከባቢን ልምዓት ተፋሰስን ሽፋን ደኒ እታ ሃገር ካብ ምውሳኽ ብተወሳኺ፣ ኢትዮጵያ ኣብ ምክልኻል ከባቢ፣ ልምዓት ተፋሰስን ስራሕቲ ሓምለዋይ ኣሰርን ንኻልኦት ኣብነት ክኸውን ዝኽእል ስራሕ ትሰርሕ ከም ዘላ ገሊጾም ክብል ጸብጻብ ኮሙኒኬሽን ዞባ ቄለም ወለጋ ኣረዲኡ። ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ትማሊ ብደምን ብኣዕጽምቲ ዝጸንዐት ሃገር ሎሚ ብቴክኖሎጂ ዲጂታል ስግግር ብቁጠባ ንምዕባይ ሓርበኛታት እዚ ዘበን እንታይ ሰሪሖም? ካብቲ ዝዓበየ ግድብ ሕዳሰ ክሳብ ሕቶ በሪ ባሕሪ፣ ካብ ለውጢ ምስ ከተማታት ክሳብ ሃገራዊ ዘተ ዘለዉ ሓደራታት ዝወለዶ ኢትዮጵያ ናብ ብራኸ ዘደዩ ሓደሽቲ ምዕራፋት ታሪኽ ብኸመይ ይኽፈቱ ኣለዉ ንዝብል መሓመድ ዓብድልቃድር ንዘዋደዱ ጸብጻብ ሙሉ ብርሃን ግርማይ። ትማሊ ጸላኢ ሃገር ኣብ ዝወረሉ እዋን ሓርበኝነት ዝዕቀን ብመስዋእቲ ደምን ብዓጽምቲ እዩ ነይሩ። እቲ ኣብቲ ሽዑ እዋን ዝነበረ ወለዶ ወሰን ሃገር ክሕለው ብምግባር ብጽሒቱ ተዋጺኡ እዩ። ሕዚ ግና እቲ ሜዳ ኲናት ተቐይሩ እዩ። ሓርበኝነት ዘበን ሰንሰለት ድኽነት ዝበትኸሉ፣ ብርሃን ፍልጠት ዝግለጸሉ እዩ። ሎሚ ዘሎ ሓርበኛ ኣብ ውሽጢ ላይብረሪ መፍትሒ ዝእልሽ ሳይንቲስት፣ ኣብ ፋብሪካ መፍረያይነት ዝውስኽ ሰብ ሞያ፣ ኣብ ኮምፒውተር ድማ ዓለም ዝቕይር ፍልጠት ኮዲንግ ዝትግብር መንእሰይ እዩ። ትማሊ ኣያታትና ኣብ ሜዳ ዓድዋ ትርጉም ሉዓላውነት እንታይ ከም ዝኾነ ንዓለም ኣርእዮም እዮም። ሎሚ እቲ መንፈስ ዓድዋ ኣብ ዘበናዊ ልምዓት እናተደገመ ይርከብ። ኣብ በረኻታትን ኣብ ሜዳታት ዝንቀሳቐሱ ትራክተራት ድምፂ ሉዓላውነትና እዮም። ስግግር ቴክኖሎጂ እውን ድምፂ ሉዓላውነት ሃገር ኮይኑ እዩ። የምንጀምራቸው ጉዳዮች አሁን ዛሬ በእኛ እንኳ ባያልቁ ትውልድ ይጨርሳቸዋል የሚል ንጅምሮም ስራሕትታት ብኣና ሎሚ ዘይውድኡ እንተኾይኖም፣ እቲ ዝመጽእ ወለዶ ክዛዝሞ እዩ ዝብል ሰናይ ሓሳብ ክሕዝ ይግባእ። ሕዚ ዘሎ ወለዶ ኣብ ትምህርቲ፣ መጽናዕቲ፣ ሕርሻ ዝኾነ ወለዶ ምፍጣር ኣድላዪ እዩ። ሓርበኝነት ብስራሕ፣ ብትምህርቲ፣ ብሰናይ ተግባር፣ ብፍቕሪ ዝግለጽ ክኾን ይግባእ። ብዛዕባ ታሪኽ ኩሉ ግዜ ካብ እንዛረብ፣ ታሪኽ ንስራሕ። ንሕና ታሪኽ እንትንሰርሕ፣ እቲ ናይ ትማሊ ታሪኽ ይዕንብብ እዩ። ብዘይ ስራሕ ታሪኽ ምዝካር ጥራሕ ተኾይኑ ግና፣ ታሪኽና እናሞተ እዩ ዝኸይድ። ብዘይ ዝኾነ ኣካል ሓገዝ ብረሃፅን ብቁርፀኝነት ኢትዮጵያውያን ዝተሃነፀ ዓብዪ ግድብ ህዳሰ መርኣያ ሓርበኝነት እዚ ዘበን እዩ። ምልክት ናፅነት ቁጠባ ተገይሩ እውን ንኢትዮጵያውያንን ንፀለምቲ ህዝብታት ዝተዋህበ ዓብዪ ውህብቶ እዩ። መፅንዒ ሓርበኝነት ዝወለዶ ዝኾነ ሕቶ በሪ ባሕሪ እውን ጉዳይ ህልውናን ሓላፍነት ዝወለዶ እዩ። ምስሊ ከተማታት ብምቕያር ከተማ ካብ ምፅባቕ ብዝሓለፈ ልምዓት ከተማታት ካባ ክብሪ ዘላበሰ ኮይኑ እዩ። ነዞም ታሪካት ዝሰርሐ ዝወለዶ ምስራሕ ከም ዝኽእል ኣብ ዓብዪ ግድብ ህዳሰ ዘረጋገፀ መጠን ኢትዮጵያ ዝገለፀ ምልክት ሓርበኝነት ወለዶ እዩ። ዛሬ ፈጣሪ የመረጠው ትውልድ መሆን ስለቻል ታሪክ ሰርተን ታሪክ ላይ ቆመን ሎሚ ፈጣሪ ዝመረጾ ወለዶ ምዃን ስለ ዝኸኣልና፣ ታሪኽ ሰሪሕና፣ ኣብ ታሪኽ ጠጠው ኢልና ንምዝራብ ክኢልና ኢና። ሕዳሰ ንኢትዮጵያ ጥራይ እንተይኮነ፣ ንህዝብታት ኣፍሪካ ታሪኽ ኮይኑ ዝጸንሕ ዓብዪ ስራሕ እዩ። ዳግም ዓድዋ ኢልና ንጽውዖ ስራሕ በዚ ወለዶ ብምስርሑ፣ ዘመን ልመና ስንፍና ኢትዮጵያ ኣብቂዑ እዩ። እዚ ዘርእየና ድማ ብልጽግና ኢትዮጵያ ከም ዘይተርፍ እዩ። ኢትዮጵያዊነት ኩሉ ግዜ ኣብ ውሽጢ ፈተና ዕድል ናይ ምቕያር ጥበብ እዩ። ዘጋጥሙ ጸገማት ብምጽዋር ናብ ሃገራዊ ዘተ ብምምጻእ ብሓባር ብምጽናዕ ጠጠው ምባል መሰረት ህልውናና እዩ። ኣብ ምርጫ ብምስታፍ ስርዓት ዲሞክራሲ ምህናጽ ሓላፍነት ዝወለዶ እዩ። ሎሚ ሓርበኝነት ንሃገር ዝተርፍ ስራሕ ምስራሕ፣ ሓደሽቲ ውፅኢታት ቴክኖሎጂ ምፍጣርን ካብ ጽግዕተኝነት ቁጠባ ብምውጻእ ብሓደሽቲ ሓሳባት ሰዓራይ ምዃን እዩ። የዛሬ ትውልድ የኢትዮጵያ ልጆች ከአባቶቻችን ልንማር የሚገባው ሕዚ ዘሎ ወለዶን ደቂ ኢትዮጵያን ካብ ኣያታትና ክንመሃሮ ዝግባእ ወሳኒ ጉዳይ፣ ቀጻልነት ዘለዎ ዓወት ንምርግጋጽ ብጀግንነት ተቓሊሶም፣ ደሞም ኣፍሲሶም፣ ህይወቶም ገቢሮም ምስዓር ጥራይ እንተይኮነ፣ ኣያታትና ኣብ ውሽጢ ኲናትን ሰላምን ኮይኖም ስዒሮም እዮም ሃገር ከጽንዑ ዝኸኣሉ። ኢትዮጵያ ንኣሽሓት ዘመናት ኣብ ትሕቲ ባዕዳዊ መግዛእቲ እንተይወደቐት ብናጽነት ንኽትጸንሕ ዝገበሩ ብውግእ ጥራይ እንተይኮነ ብሰላማዊ መድረኽ እውን እዩ። ጉዕዞ ለውጢ ኢትዮጵያ ሽትኡ ንክወቅዕ ኣብ ፋብሪካታት ምህርቲ ምስፋሕ፣ ኣብ ዲጂታል ዓለም ድማ ብቕዓት ኢትዮጵያ ዘርእዩ እታ ናይ ጽባሕ ዓባይ ሃገር ዝሃንጹ ስራሕትታት ምስራሕ ሓላፍነትን ሓርበኝነትን እዚ ዘበን እዩ። ናይ ሕዚ ወለዶ ካብ ታሪኽ ቀዳሞት ሓርበኛታት ጽንዓትን መስዋእትን ትምህርቲ ብምውሳድ ኣብ ዝኾነ ኩነታት ብሄራዊ ረብሓን ክብሩን ሃገሩ ከቐድም ከም ዘለዎ ተገሊጹ። መበል 85 በዓል መዓልቲ ዓወት ሓርበኛታት ተኸቢሩ። ብሩክታዊት ኣስራት ዝወረደቶ ጸብጻብ ናዝሬት በሪሁ። ኢትዮጵያውያን ካብ ወራሪ ዓወት ብምኽላእ ሃገሮም ናጻ ዘውጽእሉ መበል 85 በዓል ዓወት መዓልቲ ሓርበኛታት ንምሕሳብ ኣራት ኪሎ ኣብ ዝርከብ ሓወልቲ መዘከርቲ ዓወት ተኸቢሩ። ኢትዮጵያ ኣብ ታሪኻ ብሄራዊ ክብሪ ሃገር ክትንክፍ ዝፈተነ ብምምካት ንናጽነትን ሉዓላውነትን ሃገር ደሞምን ዓጽሞምን ዝሃቡ ጀጋኑ ሓርበኛታት ሎሚ እውን ናይ ሓርበኝነት መንፈሶም ቀጺሉ እዩ። ኢትዮጵያ ሀገራችን የምታከብረው የነጻነት ቀን ሳይሆን የድል ቀን ነው። ሃገርና ኢትዮጵያ ተኽበር መዓልቲ ናጽነት ዘይኮነስ መዓልቲ ዓወት እዩ። ናይዚ ቀንዲ ምኽንያት ብጥንካረ ሓርበኛታት 5 ዓመታት ዝቖጸረ ብርቱዕ ቃልሲ ብምግባርን መሪር መስዋእቲ ብምኽፋልን ፋሺዝም ዝሰዓርናሉ መዓልቲ ብምዃኑ እዩ። መዓልቲ ናጽነት ካብ ጥንቲ ጀሚሩ ብቓልሲ ዝተጓናጸፍናዮ እዩ። ስለዚ እዚ መዓልቲ ናይ ሰዓራይነት ናይ ዓወት መዓልቲ እዩ። ጀጋኑ ኢትዮጵያውያን ኣብ ልዕሊ ወራሪ ጦር ፋሽስት ዝተጓናጸፍዎ ዓወት ኢትዮጵያ ብብርኪ ዓለም ዘለዋ ቦታ ዝወሰነ፣ ልዕልነታ እውን ክብ ኣቢሉ ዝሐለወ ተጋድሎ እዩ። ናይ ሕዚ ወለዶ ካብ ቀዳሞት ሓርበኛታት ታሪኽ ጽንዓትን መስዋእትን ትምህርቲ ብምውሳድ ኣብ ዝኾነ ይኹን ኩነታት ናይ ሃገሩ ክብርን ብሄራዊ ረብሓን ከቐድም ትጽቢት ይግበረሉ። ከኢትዮጵያ አርበኞች ተጋድሎም ሆነ ካብ ተጋድሎ ሓርበኛታት ኢትዮጵያ ንመሃሮ ንሃገሮም ዝኸፈልዎ መስዋእቲ ብምዝካር እዩ። ጀግንነት ካብ ዓርስኻ ንላዕሊ ሃገር ምቕዳምን መግለጺ ምፍታው ሃገር ጥራሕ ዘይኮነስ ዝተረጋገአ ዝሰኸነን ዕድመ ሙሉእ ዝኣመንሉ ጸጋ ምዃኑ እዩ። ናይ ዘመና ናይ ሓርበኝነት ብሂል ክኸውን ዘለዎ ኢትዮጵያ ሃገረይ ኩሉ እዋን ብርትዕቲ ብፈተናታትን ጸገማትን እናሓለፈት ዓባይን ሰዓሪትን ኢትዮጵያ ኢልካ ምእማን እዩ ኢትዮጵያዊነት። ኣብዚ መዳይ ሕድሕድ ዜጋ ሓላፍነት ኣለዎ። እዚ እውን ብምስትውዓልን ኣርሒቕካ ብምሕሳብን ዓርስኻ ምምራሕ ሃገርካ ምፍታው እዩ። ብትዕቢትን ንዕቐትን ዝንቀሳቐሱ ኢትዮጵያ ከንብርክኽዋ ከም ዘይኽእሉ ከተሓሳስብ ይፈቱ። ንሕና ንኢትዮጵያውያን ሓርበኛታት ማለት ህዝቢ ምፍቃርን ምግልጋልን ዝደኸሙ ምሕጋዝን እዩ። ሓርበኝነት ኣብ ጎደና ፍልጠት ምምልላስ እዩ። ፍልጠት ምብሃግ፣ ንሓደሽቲ ሓሳባት ምትጋህ፣ ሰናይ ተግባር ምፍጻምን ምምስጋንን እዩ። ንሃገር ዓብዪ ውዕለታ ዝወዓሉ ጀጋኑ በብብርኩ ምዝካርን ግቡእ መዘከርታ ብምግባር መጻኢ ወለዶ ብፍቕሪ ሃገር ተሃኒጹ ክዓብን ታሪኹ ክፈልጥን ሎሚ ናይ ባዕሉ ታሪኽ ንኽጽሕፍን ዝገብር እዩ። እነዚያ ከ60 በመቶ በላይ አርበኞች የነበሩ እቶም ካብ 60 ሚእታዊ ንላዕሊ ዝነበሩ ሓርበኛታት ግዳይ ግፍዒ ዝኾኑ ሰባት መዘከርታ እንትንገብረሎም ቀጻሊ ወለዶ ካብቲ ታሪኽ ዝመሃሮ ይህልዎ እዩ። እቲ መዘከርታ ምቅትታል ብኣና ደው ይበል፣ ካብ ቂምን በደልን ነትርፎ ነገር የለን ዝብል መልእኽቲ ምምሕልላፍ ይከኣል እዩ። ኣብዚ ዘመን እዚ ዓወት ብዙሓት ሰናይ ጅማሮታትን ዕድላትን ኣስፋሕፊሑ ምቕጻል ግደን ሓላፍነትን እዚ ወለዶ ምዃኑ ክፍለጥ ኣለዎ። ሃገርና ኣብ ሰላማውን ዲሞክራሲያውን ልምምድ ውሽጢ ሓሊፋ መራሕታ ብመረጻ ጥራሕ ትመርጽ ስልጥንቲ ሃገር ንኽትከውን ኩላትና እጃምና ክንዋጻእ ሓደራ ይብል። ኣብቲ ክብረ በዓል ላዕለዎት ሓለፍቲ ስራሕ መንግስቲ፣ ኣባላት ማሕበር ጀጋኑ ሓርበኛታት ጥንታዊት ኢትዮጵያን ጻውዒት ዝተገበረሎም ኣጋይሽን ተረኺቦም እዮም። ዜና መረጻ። ነበርቲ ከተማ ኣምቦ ኣብ ሸውዓይ ሓፈሻዊ መረጻ ዝውክሎም ፓርቲ ንምምራጽ ከም ዝተዳለዉ ገሊጾም። መረጻ መግለጺ ስርዓት ዴሞክራሲ ምዃኑ ዝገለጹ እቶም ነበርቲ፣ ኣብ ኢትዮጵያ ስርዓት ዴሞክራሲ ንክህነጽ ካርዲ መረጻ ዝወሰዱ ኩሎም ዜጋታት ኣብ ዕለት መረጻ ብንቕሓት ንክሳተፉ ተላብዮም። ንዕውትነት ሸውዓይ ሓፈሻዊ መረጻ እጃሞም ንምውፋይ ምድላዋት እናወገኑ ከም ዝኾኑ ወሲኾም ሓቢሮም ክብል ጸብጻብ ቤት ጽሕፈት ኮሙኒኬሽን ከተማ ኣምቦ ኣረዲኡ። ኣብ መወዳእታ ዜና ወጻኢ፣ ሩስያ። ሩስያ ብምኽንያት ስዕረት ናይዚ ናዚ ካልኣይ ኲናት ዓለም ናይ ክልተ መዓልታት ኣዋጅ ደው ምባል ተኹሲ ኣውጽኣ። ሩስያ ናዚ ጀርመን ኣብ ካልኣይ ኲናት ዓለም ዝተሳዕረሉ መዓልቲ ዓወት ምኽንያት ብምግባር ናይ ክልተ መዓልታት ተኹሲ ደው ምባል ናይ ምእዋጅ ኣዋጅ ኣውጽኣ። ሞስኮ እቲ በዓል ብሰላም ንክኽበር ካብ ግንቦት 8 ክሳብ 9 2026 ኣቆጻጽራ ኤውሮጳ እቲ ተኹሲ ደው ከም ዝብል ገሊጻ። ኣብቲ ናይቲ በዓል ስነ ስርዓት ዝግበር ዝኾነ ይኹን ናይ መጥቃዕቲ ፈተና እቲ ግብረ መልሲ ንርእሰ ከተማ ዩክሬን ዝኾነት ኪየቭ ክሳብ ምዕናው ዝበጽሕ ከም ዝኸውን እውን መጠንቀቕታ ተዋሂቡ ኣሎ። ፕሬዚደንት ዩክሬን ቮሎዲሚር ዘለንስኪ ኣብቲ ኣብ ኣርሜንያ ዝተኻየደ ዋዕላ ኤውሮጳዊ ፖለቲካዊ ማሕበረሰብ ኣብ መዓልቲ ዓወት ንሞስኮ ዒላማ ክንገብር ኢና ብምባል ዘሕለፍዎ ምፍርራሕ ነቲ ስግኣት ዝገደደ ገይርዎ ኣሎ። ብፍላይ ኣብቲ ኣብ ቀይሕ ኣደባባይ ዝካየድ መደብ ናይ ድሮን መጥቃዕቲ ክግበር ይኽእል እዩ ዝብል ስግኣት ፈጢሩ ኣሎ። ሰራዊት ሩስያ ብወገኑ ብሚኒስቴር ምክልኻል ኣቢሉ ኣብ ዘመሓላለፎ መልእኽቲ፣ ኣብ መዓልቲ ዓወት ዝኾነ ይኹን ዓይነት ፈተነ እንተተገይሩ ማእኸላይ ኬቭ እውን ከይተረፈ ናይቲ ሓደገኛ ግብረ መልሲ ዒላማ ከም ዝኸውን ኣፍሊጡ ኣሎ። ፕሬዚደንት ቭላድሚር ፑቲን ኣብ ዝሓለፉ ኣርባዕተ ዓመታት ኣብ እዋን መንፈሳውያን በዓላትን መዓልቲ ዓወትን ተኹሲ ደው ናይ ምባል ኣዋጅ ብምእዋጅ ከም ዝፍለጡ እቲ ጸብጻብ ወሲኹ ገሊጹ። ክቡራት ተመልከትቲ፣ ዜናዊ መሰናድኦታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ናይ ሕዚ ወለዶ ካብ ታሪኽ ቀዳሞት ሓርበኛታት ጽንዓትን መስዋእትን ትምህርቲ ብምውሳድ ኣብ ዝኾነ ኩነታት ፖለቲካዊ ረብሓን ክብርን ሃገሩ ከቐድም ከም ዘለዎ ተገሊጹ። ቀዳማይ ሚኒስትር ኣብይ ኣሕመድ መበል 85 በዓል ሓርበኛታት ኣመልኪቶም ናይ እንኳዕ ኣብፀሐኩም መልእኽቲ ኣመሓላሊፎም። ሩስያ ብምኽንያት ስዕረት ናዚ ጀርመን ካልኣይ ኲናት ዓለም ናይ ክልተ መዓልትታት ኣዋጅ ደው ምባል ተኹሲ ኣውፂኣ። ክቡራት ተኸታተልቲ፣ ንሎሚ ዕለተ ሰሉስ 27 ሚያዝያ 2018 ዓመተ ምህረት ምሸት ሰዓት 1 ናባኹም ዝሓረናዮ ማኣዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለ ምክትታልኩም ነመስግን። ጌታቸው ኣሎ ምስ ሰብ ሞያ ስቱድዮ ሓቢረኩም ነይረ። ኣብ በብዘለኹሞ ሰላም ንክትኾኑ እናተመነና፣ ደጊምና ድማ እንኳዕ ንመበል 85 ዓመት በዓል ሓርበኛታት ኣብጽሓኩም ክንብል ንፈቱ። ሰላም።